ሰላም ከመይ ትውዕሉ ክቡራ ሰማዕትና ሓፀርቲ ዜናታት ከባቢናን ዓለምን ሒዝና ልኩም ቀሪብና ኣለና ንምክትታልኩም እናዓደምና ኣርእስታቶም ክነቐድም ኩባንያታት ኣብ ጥዕናን ድሕነትን ሰራሕተኛታት መበጻጽሕቲ ኣቑሑ ሓላፍነት ከም ዘይወስዳ ተገሊጹ ኤጀንሲ መጓዓዝያ ሽወደን ንውሳኔ ሶዳቪያ ክምርምሮ ምዃኑ ወሲኑ ናስሎንድ ወርቅ መዳልያ ተዓዊታ ኖርዌይ ብርክት ዝበሉ ፍርያት መግቢ ዘይሕጋውያን ምዃኖም ትገልጽ كمون ሚኒስተር ባህሊ ኖርዌይ ንኢንዱስትሪ ፊልምን ተዋሳእትን ተሃገር ክትሕግዝ ምዃና ቃልኣትያን ካልኦትን ዜናታት ክህልውና እዮም ሕጂ ናብ ዝርዝራቶም ገለ ኣብ ካምፓኒስ እናበላ ንገዛእ ርእሰን ዝፅውዓን ንሰራሕተኛታት ብዲጂታላዊ ኣገባብ ኣቢለን ብተራ ዘረባታት ክማርኻ ዝፍትናን ኩባንያታት ከም ቆጸርቲ ከም ዘይሕሰባን ኣብ ጥዕናን ድሕነትን ሰራሕተኛታት መበጻጽሕቲ ኣቑሑ ሓላፍነት ከም ዘይወስዳን ተገሊጹ እዚ ዝበለ በዓል መዚ ኣከባቢ ስራሕ ሽወደን ናብ መንግስቲ ኣብ ዘቕረቦ ጸብጻብ እዩ ሕጂ ዘሎ ሕግታት ኣብ ከምዚ ዝበሉ ኩባንያታት ንዝሰርሑ ሰባት ውሑስ ኣከባቢን ምፍጣር እኹል ኣይኮነን ክብል እቲ በዓል መዚ ኣብቲ ጸብጻቡ ኣመልኪቱሎ ኤጀንሲ መጓዓዝያ ሽወደን ንውሳኔ ሶዳቪያ ክምርምሮ ኢሉ ሶዳቪያ ንማዕርፎ ነፈርቲ ኣርላንድ ኣመልኪቱ ምስ መንግስቲ ቻይና ጥቡቕ ዝምድና ምስ ዘለዎ ኩባንያ ቻይና ውዕል ብምፍጻሙ ኤጀንሲ መጓዓዝያ ሽወደን ንውሳኔ ሶዳቪያ ክምርምሮ ምዃኑ ገሊጹሎ እዚ ውዕል ናይ ኤክስሬይ ማሽናት ስካነራትን ነተኩቲ ዝፍትሽ መሳርሕታትን ብሕስር ዝበለ ዋጋ ዘቕርብ ብምዃኑ ጸጥታዊ ኣገልግሎት ንምድንፋዕ ተመራጺ ኮይኑ ከም ዝረኸቦ 10 ኣዝየን ንጡፋት ማዕርፎ ነፈርቲ ሽወደን ዘመሓደር ኩባንያ ሶዳቪያ ገሊጹሎ ኤጀንሲ መጓዓዝያ ሽወደን እዚ ውዕል ምስ ሕጋጋት ሽወደን ብዝሰማማዕ ኣገባብ ተኻይዱ ንምርግጋጽ መርመራ ኣብ ምክያድ ከም ዝርከብ ምግላጹ ንጋዜጣ ኣፍቶም ብላዴት ብምጥቃስ ሬድዮ ሽወደን ጸብጺባላ ሽወደናዊት ሳንድራ ናስሎንድ ኣብ ቤይጂንግ ኣብ ዝካየድ ዘሎ ዊንተር ኦሊምፒክስ ብውድድር ምንሽርታት በረድ ተዓዋቲት ወርቂ መዳልያ ኮይና 25 ዝዕድሚያ ናስሎንድ ኣብዚ ውድድር ካብ 11 ነተን 10 ብምዕዋትያ ናይ መዛዘሚ ግጥም ሓሊፋ ንኹሎም ኣብዚ ጉዕዞ ምሳይ ዝነበሩን ዝሓገዙንን ኣዝየ ከመስግኖም ደሊ ብሓቂ ዝሕብን እዩ ክትብል ናስሎንድ ሓጎሳ ገሊጻላ ብርክት ዝበሉ ፍርያት መግቢ ኖርዌይ ዘይሕጋውያን እዮም ተባሂሉ ብርክት ዝበሉ ኣብ ኖርዌይ ዝሽየጡ ፍርያት ተወሰኽቲ መግብታት ዘይሕጋውያን ናይ ጥዕናን ሕክምናውን ጽሑፋት ከም ዘለዎም በዓል መዝውሕስነት መግብታ ሃገር ገሊጹ ብኸምዚ ገባብ ኣብ ዕዳጋ ክሽርሸር ዝጸንሐ 50 ተወሰኽቲ መግብታት ከም ዘለለየ እቲ በዓል መዚ ወሲኹ ገሊጹሎ ካብተን እተመርመራ ፍርያት መግቢ 9 ዝኾና ሕማም ንከላኸልን ንፍውስን ኢና ዝብል ዘይሕጋዊ ልጣፈ ዘለዎን ኮይነን ተረኺበን ኣለዋ ብመሰረት በዓል መዚ ኣብ ጉዳይ ምልጣፍ ሓበሬታ ፍርያት ሕጊ ዝጥሕሱ ብርክት ዝበሉ ኣገባባት ረኺብና ኣለና ካብዞም ፍርያት ሓዲአን እውን እንትኹን ምስቲ ንጥዕና ሸመቲ ንምክልኻል ኢሉ ዝወፅእ ሕግታት ዝሰማማዕ ኣይኮናን ክብል በዓል መዚ ውሕስነት መግቢ ኖርዌይ ኣካየዲ ዝኽፍሊ ኣር ቶመርበርግ ስሌታ ሓቢሩ ሚኒስተር ባህሊ ኖርዌይ ኣኔት ትሬተበርግስትወን ኣብ ዓመታዊ ስነ ስርዓት ኦስካር ይሳተፍ ንዘሎ ኢንዱስትሪ ፊልም ኖርዌይ ንምትብባዕ ናብ ሆሊውድ ኣሜሪካ ክትከይዳ ተባሂሉ ቨርደንስ ቨርስቴ መንስክ ኣብ ዓለም እቲ ዝኸፍአ ሰብ ዘርእስታ ፊልም ኖርዌይ ኣብ እትሽለመሉ ኣጋጣሚ እትርከብ ዘላ እዛ ሚኒስተር ኣብ ከምዚ እተረኽበት ፋልሜይቲ ሚኒስተር ኖርዌይ ክትከውን እያ እዛ ፊልም ብክልተ ረቑሒታት ማለት ኢንተርናሽናል ፊቸር ፊልም ከምኡውን ዝበለጸ መበቆላዊ ጽሑፍ ፊልም ንኦስካር ተሓጺኣ ምህላዋ ኖርዌይ ቱዴይ ዝተባህለ ማዕከን ዜና ሓቢሩሎ ኣብ ቀረባ ዓመታት ኢንዱስትሪ ሲኔማ ኖርዌይ ይዕንብብ ምህላው ዝገለጸት እታ ሚኒስተር ኣብዚ ሽልማት ምብጽሑ ክንጽምብሎ ዝግባአልና ኣጋጣሚ እዩ ክትብል ሓጎሳ ገሊጻላ እዚ ናይ ኦስካር ሽልማት ጽምብል ኣብ 7 መጋቢት ክካየድ እዩ ተባሂሉ ኣሎ ሚኒስተር ጽዓትን ነዳድን ኖርዌይ ብኮቪድ-19 ተለኺፋ ሚኒስተር ጽዓትን ነዳድን ኖርዌይ ማርት ፐርሰን ብሕማም ኮቪድ ከም እተለኽፈት ተገሊጹ ኣብ ቀረባ መዓልታት ብኮቪድ-19 ዝተለኽፉ ሚኒስተራት ክግለጽ እዚ ንሳልሳይ ግዜ እዩ
ሚስተር ፐርሰን ንገዛ ርእሳ መርሚራ ኔጋቲቭ ውፅኢት ረኺባ እኳ እንተነበረት ትማል ቀትሪ ድሕሪ ዝገበረቶ መርመራ ግና በቲ ሕማም ከም እተለኽፈት ከም ተረጋገፀ ኣብ ሚኒስተር ፀዓትን ነዳድ ዘይትን ሓላፊ ጉዳያት ፕረስ ቶር በከት ንጋዜጣ ኣፍቶም ብላዴት ሓቢሩ ምስታ ሚኒስተር ርክብ ዝነበሮም ኩላቶም ክምርመሩ ተሓቢሮም ምህላዎም እታ ጋዜጣ ወሲኻ ገሊጻ ኣላ ኣብ ቀረባ መዓልታት ሚኒስተር ፍትሒ ኤሚል ኤንገርሜል ከምኡውን ሚስተር ፋይናንስ ተርጌቭ ስላግስሎቭ ቬዱም በቲ ሕማም ከም ተለኽፉ ዝዝከር እዩ ኣብ ዩክሬን ሙሉእ ኩናት ክኽሰት ተኽእሎታት ኣሎ ክብል ወልፍጋንግ ኣሽንገር ገሊጹ ኣብ ዝመጽእ ቀዳመ ሰንበት ኣብ ዓለምና ዝዓበየ ንጸጥታ ዝምልከት ጉባኤ ዝመርሕ ዘሎ ኣቦ መንበር ጸጥታ ሙኒክ ወልፍጋንግ ኦሽንገር ሩስያ ኣብ ልዕሊ ዩክሬን መጥቃዕቲ ክትፍኑ እዚ ድማ ናብ ሙሉእ ኩናት ከምርሕ ከም ዝኽእልን ሸቕላ ከም ዘለዎ ገሊጹ ኣብዘን መዓልታት ብዛዕባ ልዝብን ዘተን ክሰምዕ ባህጉ ምዃኑ ዝገለጸት ጸሓፊ እንተኾነ ግና ኣብ ባይታ ዘሎ ኩነታት ምስ ዝባህጊ ዝሰማማዕ ከም ዘይኮነ ከም ዘሕዘኖ ገሊጹ ሩስያ ነታ 40 ሚልዮን ዝኸውን ህዝቢ ዘለዋን ህላው ሩስያ ኣብ መሬታ ዘይትደልን ዩክሬን ብሓይሊ ከተንበርክኽ ኣዝዩ ብዙሕ ጸጋታት ናይ ሩስያ ከም ዘባኽን ብምሕሳብ ነዚ ሽግር ብልዝብ ክፈትሕዎ ዝኽእልሉ ኩነታት ክሓስብሉ እኹል ግዜ ኣለዎም ክብል እቲ ጸሓፊ መልኪቱ እዚ ይኹን እምበር ሩስያ ንርእሰ ከተማ ዩክሬን ኪየቭ ክሳብ ምጥቃዕ ዝኸይድ ወራር ከተካይድ እያ ንዝብል ሓበሬታ ከም ዝጠራጠሮ ምስ ዶቼ ቬለ ኣብ ዝገበሮ ቃለ መሕትት ኣብሪሁሎ ባርኩራ ሰማዕትና ንሕጂ ኣዳሊናዮ ዝነበርና ዜናታት በዚ ፈጺምና ኣለና ንምክትታልኩም ነመስግን ሰላም